ዝኸበርካ ደላይ ሰላምን ፍትሕን ህዝቢ ኤርትራ፣ ዝኸበርኩም ተኸታተልቲ መርበብ ሓበሬታ ስኒትና፣ ርሑስ ቅንያት በዓለ ልደት። እንቋዕ ከኣ ናብዛ ሓዳስ ዓመተ 2025 ኣሰጋገረና። ኣብ ኤርትራ ዘሎ ጨካን ምልካዊ ስርዓት ኣብ ውግእን ወረ ውግእን ኣብ ምትካል ጽልእን ቅርሕንትን እዩ ዝሃጥር። ብሰንኪ እዚ እልቢ ዘይብሎም መንእሰያት ኤርትራ ኣብቲ ተገዲዶም ዝኣተውዎ ኲናት ተጠቢሶም ኣደዳ ሞትን መቑሰልትን ኮይኖም። ድሕሪ እቲ ኣብ ፕሪቶርያ ደቡብ ኣፍሪቃ ኣብ መንጎ ማእከላይ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን እተበጽሐ ናይ ሰላም ውዕል፣ ውልቀ መላኺ ኢሳያስ ኣብ መራኸቢ ብዙሓኑ ተኾሊፍና ብምባል ናይ ኲናት ህርፋኑ ከም እተኾልፈ ብዘይ ሕብእብእ ገሊጽዎ እዩ። ስርዓት ኢሳያስ ናይቶም ክሳብ ሕጂ ኣብ ዘይምልከቶም ኲናት ጠቢሱ ዝሀለቖም ደቂ ኤርትራ ወግዓዊ መርድእ ንህዝብና ክገልጽ ዘይምድላዩ ኸኣ መርኣያ ናይቲ ወሪዱና ዘሎ ቅዝፈት ኣዝዩ ከቢድ ምዃኑ ዝእምት እዩ። ኣብዚ እዋንዚ ነፍሲ ወከፍ ስድራ ቤት ኤርትራ ደሃይ ናይ እትፈትዎ ውሉዳታ፣ ወላዲኣ ስኢና ከብዳ ሓቒፋ ኣብ ዓሚቕ ጭንቀት ትርከብ ምህላዋ ህዝቢ ኤርትራ ባዕልኻ እትሓልፎ ዘለኻ ሓቂ እዩ። ውልቀ መላኺ ኢሳያስ ናይ ዝሓለፈ ብርሰት ህዝብና ከይኣክል፣ ሕጂ ድማ ምስቲ ናይ ትማሊ ናይ ጥፍኣት መደባቱ መተሓባብርቱ ዝነበረ ዶክተር ኣብይ ስለ እተባእሰ፣ ኣንጻሩ ኣብ ሓድሽ ምቅርራብ ኲናት ሸበድበድ ክብል ንሪኦ ኣሎና። ሕጂኸ ወዲ መን ወይ ጓል መን እዮም ኣብዚ ኲናት እዚ ክጥበሱ? ሃገርና ኤርትራ ብዓለማዊ ናይ ምዕባለ መለክዒታት ናይ UNDP ብጸጥታን ሰላምን፣ ብቁጠባዊ ማሕበራዊ ምዕባለን፣ ብምኽባር ሰብኣዊ መሰላትን ኣብ ኣዝዩ ዝተሓተ ደረጃ እያ ተሰሪዓ ትርከብ። ውልቀ መላኺ ኢሳያስ ደጋጊሙ ኣብታ ንሱ ዝብሕታ ኤሪ ቲቪ ወጺኡ፣ ቁጠባዊ ምዕባለ ሃገርና ከም ዘንቆልቆለ ደጋጊሙ ንህዝቢ ገሊጹ እዩ። ቀንዲ ናይዚ ኩሉ ብርሰትን ዕንወትን ግን ንሱን እቶም ውሑዳት መጋበርያታቱ ሰብ ጹራን ጸጥታን ትካላት ምዃኖም፣ ንስኻ ሓፋሽ ህዝቢ ኤርትራን ኣብ ድፋዕ ተገዲድካ መዋእልካ ዝበሊ ዘሎ መንእሰይ ኤርትራን ኣዳዕዲዕኩም እትፈልጥዎ ሓቂ እዩ። እሞ ብዛዕባ ቁጠባዊ ውድቀትን ብርሰትን ሃገርና ብዙሓት ምሁራት ኤርትራውያን እውን ጽሒፎምን ተንቲኖምን ኣለዉ። ኣብዚ ዝለዓል ኣገዳሲ ሃገራዊ ሕቶ ኣሎ። ከም ሃገርን ህዝብን ክሳብ መዓስ ኢና እናበረስናን እናጸነትናን ስቕ ኢልና ክንርኢ? ዝኸበርካ ሰራዊት ምክልኻል ኤርትራ፣ ዝኸበርካ ብስም ሃገራዊ ኣገልግሎት እታ ዘይትድገም እንኮ ህይወትካን መጻኢ ዕድልካን ተመንጢልካ ኣብ ደረት ኣልቦ ግልያነት ተቖሪንካ ዘለኻ መንእሰይ ኤርትራ፣ ህዝብኻ መሰሉ ተመንጢሉ፣ ኣብ 1997 ብቅዋማዊ ባይቶኡ ዘጽደቖ ሃገራዊ ቅዋሙ ከየተግብር ተኸልኪሉ፣ ሃገራዊ ባይቶ ኤርትራ ካብ ዓመተ 2002 ኣትሒዙ ተበቲኑ፣ ሃገርና እናበረሰት፣ ማእለያ ዘይብሎም ደቂ ኤርትራ ኣብ ስዉር ጎዳጉዲ እናተሓየሩ፣ ወለዲ ሰኣን ጠዋሪ ኣብ ዘይእዋኖም ናብ ዓዲ እዝግሄር እናተዓዝሩ፣ ህዝብና እናነብዐ፣ መንእሰይ ኣደዳ ስደትን መከራን እናኾነ፣ ንስኻ እውን ኣይ ሓዳር ኣይ ውላድ ኮንካ፣ ዘርኢ ኤርትራውያን እናተጸንቀቐ ከሎ፣ ቁጽሪ ህዝብና ኣብ ዝሓለፋ 34 ዓመታት ኣብ ክንዲ ከም ጎረባብትና ሃገራት እናወሰኸ ዝኸይድ፣ ብኣንጻሩ ኣንቆልቂሉ ምህላው እናረኣኻ፣ ጀጋኑ ወለድኻ ዝተሰውእሉ ዕላማ ሒዝካ ንመሰል ህዝብኻ እትለዓለሉ ወቕቲ፣ ዋላ ግዚኡ ኣዝዩ ደንጉዩ ይኹን እምበር፣ እቲ ሓላፍነት ዝያዳ ኩሉ ኣባኻ እዩ ዘሎ። ይኣክል ደጊም ብምባል ንመሰልካን ንህዝብኻን ክትለዓል ናይ ህዝብና ጻውዒት ምዃኑ ትስሕቶ ኢኻ ኢልና ኣይንግምትን። ኣብዛ ሎሚ ኣቲናያ ዘለና ዓመተ 2025፣ ካብ ንመዋእል ሞት ሓጺር ዋጋ ከፊልካ ናይ መዋእል ህይወት ይሓይሽ ብምባል ኩሉ ካባኻ ዝሕተት ዘበለ ክትገብር ተስፋ መላእ ህዝቢ ኤርትራ እዩ። እዚ ምስ ትገብር፣ ዝተበተነ ህዝብና ናብ ዓዱ ክውሕዝ እዩ። ሃገርና ብቅዋምን ብልዕልና ሕግን ክትመሓደር እያ። ፍትሒ ክነግስ እዩ። ኤርትራዊ ዜጋ ከይተሸቑረረ ንፋስ ዓዱ ከስተማቕር እዩ። ነጋዳይ ክነግድ፣ ሓረስታይ ክሓርስ፣ መንእሰይ እውን ሕልሙ ከተግብር እዩ። እዚ ሓርነታት እዚ ናይ ህዝብና ስኒትን ሰላምን እውን ክፈጥር እዩ። ንሃገርና ሓይሊ ክፈጥረላ እውን እዩ። ዝደፍራ ወይ ጽንጽያ ዓይና ዘንፍረላ ጸላኢ እውን ኣይክህሉን እዩ። ዝኸበርካ ኣብ ዲያስፖራ ኣብ ስደት ዘለኻ ኤርትራዊ፣ እዘን ዝሓለፋ ክልተ ዓመታት፣ ማለት ካብ 2023 ክሳብ 2024፣ ካብ ምልካዊ ስርዓት ኢሳያስ ዝመጽእ ስግረ ሃገራዊ መጽቀጥትን ስግኣትን ዝደረኾ ውዕዉዕ ናይ መንእሰያት ደለይቲ ፍትሒ ምንቅስቓስ እተራእየለን ዓመታት እየን ነይረን። መንእሰያት ደቅና ነብሶም ንምጥያስን ንምኽኣልን ዝገጥሞም ብድሆታት ከይኣክል፣ ብሰንኪ እዚ እከይ ድርኺት ናይቲ ምልካዊ ስርዓት ኣብ ዝነብሩሉ ሃገረ ስደት እውን ክቐስኑ ኣይከኣሉን። ስለ ዝኾነ፣ ሰማያዊት ባንዴራ ከም መለለይት ኣርማኦም ኣልዒሎም፣ ነቲ ኣብ ሃገርና ዘሎ ስርዓተ ምልኪ ንምእላይ ተላዒሎም ይርከቡ። እቲ ናይ ህዝቡ ክሳራ ግዲ ዘይብሉ ምልካዊ ስርዓት ከኣ፣ ናይ ገረብ ብሓኽላ ሜላታት ብምኽታል፣ ዝተፈላለየ ጉልባብ ኣስማት እናጠመቐ፣ ኣብ መንጎ መንእሰያት ኤርትራ ደም ናይ ምፍሳስ ተግባራት ከም ዝስዕብ ገይሩ። ንህዝብና ዘሕዘነ ብዙሕ ክስተታት እውን ኣጋጢሙ። ኣብዚ ጉዳይ እዚ ክልገስ ዝግብኦ ምኽሪ ኣሎ። ሓደ፣ ኣንቱም መጋበርያ ናይቲ እከይ ስርዓት ብምዃን ንደቅኹም ሓድሕድ ተናቑቱ ዘለኹም ወለዲ፣ እቲ እትገብርዎ ዘለኹም ጽባሕ ብታሪኽ ዘሕትት እዩ እሞ በጃኹም ልቢ ግበሩ። ከምኡ እውን እቶም መስገደል ሰጊርኩም ኣብ ዓዲ ሰላም ብሓባር ዝበጻሕኩም መንእሰያት ክንስኹም፣ ሕጂ መጋበርያ ናይቲ ምልካዊ ስርዓት ትኾኑ ዘለኹም፣ ዓገብ፣ ጽባሕ ከጣዕሰኩም እዩ። ኣይፋልኩምን። ክልተ፣ ሰማያዊ ማዕበል ምንቅስቓስ መንእሰያት፣ ሕድሪ ወለድኹም ሒዝኩም ምብጋስኩም፣ ኣብ ውሽጥን ኣብ ወጻእን ዝርከብ መላእ ህዝብና ጸባ ዘስተየ ንቕሎ ምዃኑ ብመጀመርያ ክስመረሉ ዘለዎ ሓቂ እዩ። ምስክሩ ኸኣ መላእ ዓለም ንወጽዓ ህዝቢ ኤርትራ ክዛረበሉ ጀሚሩ። ምልካዊ ስርዓት ህግደፍ እውን ስግኣታቱ ኣብ መራኸቢ ብዙሓን ክዛረበሉ ኣገዲድዎ እዩ። ኣብ ውሽጢ ሃገር ዘለዉ መንእሰያት እውን ንለውጢ ዘለዎም ተስፋ ኣበራቢርዎ እዩ። ንስኹም ኣካል ናይቲ ኣብ ፈቐዶ በረኻታት ኤርትራ ከርተት ዝብል ዘሎ መንእሰይ ከም ምዃንኩም መጠን፣ ብቋንቋ ምስኡ ክትራኸቡ ዘለኩም ዕድል ኣዝዩ ዝለዓለ እዩ። ነዚ ኣብ መንጎ ክልቴኹም ዘሎ ዝምድና ዘራኽብ ድልድል ንምህናጽን ንምሕያልን፣ ውዱብን ዝተጸንዐን መደባት ናይ ጎስጓስ ከተውጽኡ ከኣ ይግባእ። ነቲ ኣብ ውሽጥኹም ዘሎ ዕቑር ዓቕሚ ናይ ሞያውያን ምሁራትን ኣብ ቅድሚት ብምምጻእ፣ ካልኦት እውን ብምዕዳም፣ ኩሉ መዳያዊ ዓቕምታትኩም ከተሐይሉ ኣገዳሲ እዩ። ምኽንያቱ ሃገርና ኤርትራ ጽባሕ ንደቃን ብደቃን እያ ክትከውን ዘለዋ። ነታ ዕድመ ንእስነቶም ዝወፈይላ ሃገሮም ክረግጽዋ ዘይተፈቕደሎም ኣብ ስደት ኮይኖም ብዘይ ምቁራጽ ንለውጢ ክቃለሱ ዝጸንሑ ወለድኹም፣ ምምጻእ ሰማያዊ ማዕበል መንእሰያት ሽግ ሓርነት ዝርከብ መንእሰይ ስለ ዝተወልደ ዓብዪ ተስፋ ኮይንዎም ምህላዉ ክትግንዘብዎ ይግባእ። ብምሉእ ሓይሎም ተመክሮኦም ከመሓላልፉልኩም ድሉዋት ምዃኖም ወትሩ ክገልጹ ይስምዑ ምህላዎም ከኣ ናይዚ ድሌትዚ መርኣያ እዩ። ከምቲ ህድሞ ብዘይ ዓንዲ ዘይቀውም፣ መንእሰይ ወለዶ እውን ብዘይ ውህሉል ተመክሮ ወለዱ ከምቲ ዝድለ ክቐውምን ከድምዕን ኣይክእልን እዩ። ህዝባዊ ቃልሲ ቃልሲ ወለዶታት ስለ ዝኾነ። እሞ እዚ ኣቲኹሞ ዘለኹም ኣድማዒ መድረኽ ንጸላኢ ዘርዓደ ስለ ዝኾነ፣ ንምፍልላይኩም ብዙሕ መልክዓት ክፈታተነኩም ከም ዝኾነ ክትነቕሕሉ ይግባእ። ጸላኢ ክሳራኹም ከም ዝውስኽ ንምግባር፣ ሃብቲ ሃገር ኣብ ኢዱ ስለ ዝኾነ እውን፣ ንዕኡ ኣዋፊሩ ንግጭት ክደፋፍኣኩምን ክዕድመኩምን ድሕር ከም ዘይብል፣ ድሮ ኣብ ተመክሮኹም ዝረኣኹሞ ጉዳይ እዩ። ስለ ዝኾነ፣ ስምዒታትኩም ብምቁጽጻር ንውዲታት ጸላኢኹም ከም ዝብርዕን ክትገብርዎ ይግባእ። መንእሰይ እተጸንበሮ ፍትሓዊ ህዝባዊ ቃልሲ ክዕወት ናይ ግድን እዩ። ደጊምና ርሑስ ቅንያት ልደት፣ ከምኡውን ሓድሽ ዓመተ 2025። መርበብ ሓበሬታ ስኒትና፣ 1 ጥሪ 2025።